ደብረፅዮን ይቕሬታ፣ I love you so much። ጓልኻ ብንእሽተይ እየ ተናዲደ፣ ሓንቂቐ እየ ፀሪፈካ፣ ይቅርታ ተይለ ሕዚ ብምሎም እዮም ዝሓቑፉኒ። ይቅርታ ከዓ። ንኣብነት እቶም ካብ ክልተ ዝውለዱ እዮም ሽግር ዝኾኑ ዘለዉ እምበር እቶም በቦናን በድናን ኤርትራውያን ተጋሩ ነኽብረኩም ኢና። ለለላውነትና ሒዝና ንከባበር ንብል። ልዕሊኡ ከማንሲ ምስ ተጋሩ ዘለና ፍቕሪ፣ ሰረቕቲ ጀሪካን ከይትብሉና፣ እቲ ጀሪካን ዘይቲ መሊእና መሊስናዮ ኢና ቅድሚ ዓመት። ያ። ናይ ምንታይ ዘይቲ? ዘይቲ እኳ ሂብናኩም። ሓደ ክነግረካ ብራዘር። ዘይቲ እኳ ኣይብናኩም እና ዝያዳ። ኣንቲ እሞ እዚ ኣወል ስዒድ ስቕ ኢሉ ይድህደና ዘሎ። ዘይቲ ኣትዩ ኢልና። ትግራይ መን እተ ኢልዎ? ሂቡ፣ ድሕሪ ሂበ ክብል ኮይኑ፣ ናብ ትግራይ መን እተ ኢልዎ? ዋ። እሞ ከማይ ኢሉ ዘይቲ ሂብናዮም ንትግራይ፣ ጨው ሂብናዮም። ትግራይሲ ዓሳሲ ካብ ኣስመራስ ኣብ መቐለ ሓስር ኢሎምና። እሞ ስቕ ኢልካ ሓሶት እዩ። እሺ፣ ቀጽሊ። ኦኬ። ኣወል ስዒድ ድዩ ትግራይ ዘይቲ ኣትዩ? ኖ፣ ኖ፣ ኣወል ስዒድ እምበር ከምኡ ይብል ነይሩ። ወዲ ሓወቦይ ጀሪካናት ብጥርሑ ዝወሰድናዮስ ንሀለ ካበል ዘይቲ መሊና መሊስናዮ ኣለና ወዲ ዓደይ ኢልና። እወ። TDF ተረዲእካ ድዩ ኣውፅኦ ትብለኒ ኣላ። ኣነ ከዓ TDF እዚኣ ይቁረፀላ እየ። ስምዐኒ፣ ሓንቲ ነገር ክነግረካ። እታ ኣወል ስዒድ ትብሎ ዘለኻ ማለት እዩ። ኣወል ስዒድ ይኹን፣ ኢሳያስ ይኹን፣ ተረዲእካ ኣለኻ፣ ኣብይ ይኹን፣ ዓሊማት ይኹን፣ እታ ትግራይሲ ትደልዩና ኢኹም ክትችግሩ። ብዘይ ትግራይሲ ምድሪ ጸልማት እያ። ርኢኹም ባ ኢኹም ከዓ። ኢራነይ ዘይቀረየት ተላዒላ። ኢራነይ ዘይቀረየት ተላዒላ። ተረዲእካኒ? ሕጂ ኣብ ዘረባ ተመጽኻ ጓል ኣላሲ። ንፋቶ እንዲና። ዜባኹም ደይኮነልና? ስምዐኒ ዝያዳይ። ብቁም ነገር ተመጺኻ ክንስማዕማዕ ኢና። ብቐልዲ ተመጺኻ ልልስ ኣነሲ ብስሩ ኢለካ እታ መልሓሰይስ ወቂጣታ እያ። ካበይ ድየ ተወቂጠ መሲልካ? ካበይ ተወቂጠ መሲልካ? ሓቂ ክንዛረብ ግን ደብረፅዮን ንነፍዕ ኣብ መሪሕነት ወላ ኢሳያስ? ክነግረካ። ኢሳያስ ተጸበቐ ንኤርትራ እዩ። ደብረፅዮን ተጸበቐ ንትግራይ። ንትግራይ። ብራቮ። ደብረፅዮን ይብለካ ኣለኹ። ኣነ ሕዚ ደብረፅዮን ንፅረፎ፣ ነኽብሮ፣ ኣቦ እዩ። ይቕሬታ ኣቦይ ፀሪፈካ ክብሎ ክእል እየ። ሸኽመ እዩ፣ ደመ እዩ፣ ደርቤ ክድርቤ ኣይክእልን እየ። ኣይ፣ ናይ ብሓቂ። ካ ድዩ? ሓመይ ገይረ ምስ ኢሳያስ ደብረፅዮን ክወዳደር? እወ፣ ማለት ኣነ እንታይ መሲልኪ? ደልዮ፣ ተርዲካ ድዩ? ኣነ ክገርመኪ ኩሉ ግዜ ናይ ኢሳያስ ቃለ መጠይቕ ተሃንጤ ዝሰምዖ። ተርጉመ ከዓ የረክቦ። ናይ ደብረፅዮን ቃለ ሕጂ ሓንሳብ ጓል ኣሉላ ክነግረኪ። ደብረፅዮን፣ ስምዐኒ ጓል ኣሉላ ማዕረይ። ደብረፅዮን 4 ዓመት፣ 7 ዓመት ኣብ መሪሕነት ተቐሚጡ ንዓኹም ተሰደደኩም ንስዑዲ ዓረብ፣ ንሊብናን፣ ንቀጠር እዩ። ኢሳያስ ግና ንኣሜሪካ እኳ ይሰደና፣ ንኣሜሪካ። ንኣሜሪካ፣ ኤውሮጳ ሰደና፣ ከይትመልስዎም ከዓ ኣለና። ንዓ ክነግረካ ዝያዳ፣ ኣብዚኣ ዶላር ከም ናርኾ ኣይገርና ሰብኣይና ቦኳይ። ቀጽል፣ እሺ፣ ዝያዳ፣ ቀጽል፣ እዋ። ቀጽል። ጨቃጨቃና ክነግረካ። ኣብ ሓቂ ተመጺኻ ክነግረካ ዶ? ደብረፅዮን ማለት እዩ ክነግረካ። ኣብ ሊብያ ሰብ ሞይቱ፣ ተርዲካ ድዩ? ሰብ መይቱ፣ ባዕሉ ከይዶ ይብሎ ደብረፅዮነይ። ክነግረካ፣ ግልፂ ይነግረካ። ኢሳያስ መኣዘ ድየ ተቐይመዮ ሕዚኖምኒ? ክልተ ጃልባ ድየን ገለ ተገምጢለን ሓደ ግዜ ተረዲካ መን ኪዱ ኢልዎም ባዕሎም እዮም ከይዶም ኣይበሃልን እዩ። ንዓረይሳኻ ውሰድ ተባሂሉ። ሕማቕ ከይተዛርበኒ። ኢሉ ነይሩ ድዩ? ኢሉ ነይሩ ድዩ? ያ ኢልኩም፣ ኢልኩም እዎ። እዚኣ ሓጣ። ሕዚ ኣነ ብድዐ ይዛረብኒ። ብድዐ ተተዛሪብካ ኢለካ ኣለኹ። ኣብታ ጅባኻ ሒዝካያ ዘለኻ፣ ኣብዚኣ ዘለ ስረ፣ ወዲ ተባዕታይ ስረ ከይዓጠቐ 24 ሰዓት ኣይንቀሳቐስን እዩ። ሕዚ ከምዚኣ ጌርካ ትዕለኒ ኣለኻ ተኾንካ፣ ወይ ከዓ ኣውዚኻ ጅባ ተሃሊካ፣ ዋላ ኣላው ጅባኻ ሒዝካ ኣይትኸዘረብ ኣይኣትበካ። ጸገም። ኣነ እንታይ መስለኪ ጓል ኣሉላ፣ እዚ ህዝቢ ካብ ምንታይ ተበጊሱ ቅንፍዝ ዝብለኪ፣ ቅንፍዝካ ገሊጽክልና ኢኺ። ኣለኹ ተኸቢርካኒ ብታ ልስልስቲ ጓጓ ይሓቕፈካ። ኣነ ኸዓ ገርመኪ ዲፕሎማት እየ። ከምዚ ኣወል ስዒድ ተሃይብኒ ምስ ህዝቢ ትግራይ ዘለና ኣብ ማስ ሜድያ እ? ናይ ህዝቢ ትግራይ ፍቕሪ ትደሊ ዶ? ብሙሉእ ልበይ። ኦኬ። ብሙሉእ ልብኻ ትደሊ ተደሊኻ እብለካ ኣለኹ። ንኢሳያስን ንደብረፅዮንን ማዕረ እንትሪኦ። መን ኢኻ እስኻ ደብረፅዮን ትሒትካ ኢሳያስ ትሓፍ ተብሎ? ኖ፣ ኖ፣ ኣብቲ ክስታይ ግን ኣብቲ ሕርፍና ግን ቁሩብ ኢሳያስ ይሕርፍ ካብ ደብረፅዮን። ቁሩብ። ሕርፍና ኢሳያስ ብሽኩት እናብልዐ ሳዋ ስለ ዘዕበየኩም ደብረፅዮን እኮ ብፍሪደም በርገር ፒዛ እናብልዐ እኮ እዩ ዘዕበየና። ኣብ ልዕሊ በርገር፣ ኣብ ልዕሊ በርገር። እዚኣ ግደፊ፣ እዚኣ ግደፊ፣ እዚኣ ግደፊ፣ እዚኣ ግደፊ። እዚኣ ኣይንሓሱ ሕጂ፣ ኣይንሓሱ። በርገር፣ በርገርስ የለን። ብቐዳማይ ደሓኺሮዮ ጽናሕ። እንጆራ ንበል፣ እንጆራ ንበል። ጽናሕ እሞ ጣፍን ጻዕዳን በሊዕና ሰቲና፣ ጻዋይ ርጉእ ሰቲና፣ ራያ ዓጋመ ከይድካ ብጥሕሎ በሊዕካ ሰቲኻ ፈጫጭ ኢልካሲ ኣብ ትሕቲ ደፍተርና ባንዴራና ሒዝና ኢና ንዓቢ። ክነግረካ፣ ደብረፅዮን ሕዚ ብቐዳማይ ዶ ጸሪፈዮ? እዛ ጓለይ ኣጥፊአ ክኸውን፣ ጌጋ ተጋግየ ክኸውን፣ ብለይ ከምኡ ኢልክ ብኣካል? ዋ ደብረፅዮነይ እዛ ጓል ምዃና ፅባሕ ክፈልጥ እየ። ኣሳዳሪ። ደብረፅዮነይ ይቕሬታ ክብሎ እየ። ብኣካል ረኺብክዮ ንደብረፅዮን?